أزي دمتهم دمت سلفنا هذا إيرترا دمت سلفنا هذا إيرترا بحاليوت كفل زينا سلفنا هذا إيرترا ناتدالوه سومناوي مالت وتر حموس أب مربب حبريتا إيرينا هذا.com زغر مدبيو أزي دمتهم دمت سلفنا هذا إيرترا سلام أوجت هاجرنا أبسفر عليه كورنعات عالم ممكنكم بمربب حبريتا إنترنت الراديو دمسي سلفينا هذا إيرترا مكتال تركبوا كبرات سمعتنا كمية غنيو نلوم يزلونا حفشوا مدبات كنا عليكم فلما سمنا وقت أمتات كنا أربالكم هنا أسعبنا دما ما كلاي مريحنة سلفينا هذا إيرترا بإسران شوعات لكاتيت تلتشحن عصر شدشن قبل علي أبومبر ما كلاي مريحنة نبر أتو نور إدريس زوصدو سقومتي زملكت مجلسن كمون معسكر بده مش قرأ أروح سم أفتح تزبل أرستي سرلوي تنتانن بتوساخي نعاهم يزاني يوم زبلنا يوم موسيقاتون قريبنا لنا سنة مكتال سمنا وقت أمتات النهم ودب سلفنا هذا إيرترا قبل على جل مريحنته أجداس وساني أما حلالي فهم ما كلاي مريحنات سلفنا هذا إيرترا بعلة عسران شوعاتن لكاتيت كلتشن عصر شدشن أبز قبر هتوس أخيبا قبل علي أبومبر ودبن أبومبر ما كلاي مريحنات النبر أتو نور إدريس ودبا وساني أما حلالي فهم ما كلاي مريحنات أبتو هتوس ناي موسان أخيبو أبومبر ودبن أبومبر ما كلاي مريحنات النبر أتو نور إدريس بسنك ودباو حلافنت بجوبو زي موسان ودباو امنتاتن حقتاتون زي مخبارن بجوبو أب أخيباتاتن سميناراتن زي مركابن بحفشة بكل ملك عتاتو مريحنتن أبالنت ودبو كوينو بزي مركابو سلفنا هذا إيرترا كاب مريحنات ما كلاي بايتو نخوردن كابتو ودب نخسنابتن وسين لهم ما كلاي مريحنات سلفنا هذا إيرترا ناتو نور إدريس كابزي أبلع على ستقصب ولداتو تقريمو ناب سرحو نخمل لاستدقاقا معدتاتن فتناتاتن كهوبو كم تصنحن انتخونا جن كابقيقاتاتو كمهار كم زي كالن اكواداس بنسارو وسانيتاتو ودب زي قبلن نايمن كما يزعينتو تمكحت النعقاتنا وسخ بمخادو نزو سانزي كوسن مقدادو حبيروم كبرات سمعتنا نايزي ملؤ تحستو دحر زينا قربيو تخطاتلو نصنبل مبل 25 عامت ناصنت إيرترا نمزراق حاده كويناتين صلالونالو كبل هغدف زكايدو زلو غسقاساس دጭበት መረዳእታ ዘይብሉ ንመናው ሕድ መስተፈብረኸ ሓሶት ምዃኑ ነቲ ኩነታት ተኸታተሉ ወገናት ገሊጾም ሃገራው ናጽነት ኤርትራ ዝመጻሉ ድሕረ ባይታን በዝሒ በዓላትን ከም ጽቡቕ መኸወል ገበናቱ መደናገር ህዝብን መናው ሕድ መስልጣኑን ክሰርሓሉ ጸንሐን ዘሎን ዓንዳር ጉጅለ ህግደፍ ካብ መጀመርያ ወርሒ ጥሪ ናይ ዝሒዝና የዘለና ዓመት ጀሚሩ 25 ዓመት ኣብ መኸተን ልምዓትን ብዝብል ባዶ ጭርሖ ጽዑቕ ጎስጓሳት ኣብ ዝገብረሉ ዘሎ ወቅቲ መዓልቲ ናጽነት ንምዝራግ ወያነ ኩናት ክኸፍተልና እዩ ተዳለው እናበለ ዘመሓላልፎ ዘሎ ትእዛዛት ናይ ኩናት ስጋት ስለ ዝሓደሩ ዘይኮነስ ብኡ ኣቢሉ ኣቓልቦ ሰባት እንደገ ኸጥምትን ኣብ ሸቐልቀል ንምእታውን ዝዓለመ ዝተፈብረኸ መደብ ክብሉ በቲ ኩነታት ዝተገረሙ ወገናት ገሊጾም كلهم عتقات كفلتاتو زنبرون والقاوي محبراوي مدبات ونزيفهم تأزاز كساب زمصوم بتتنقق تداليهم كصنحو كبوتا نبوتا من كسقاسات كساب زي حدش كونتات معلبي زركب دو كبل لمون كم تمالي قدم خلون على خلون لقلاوي مريتنا بلا بزي وقعوا أقباب زكايدو زلون انتفتات أب هزبي بحفشة أبتو مساكن عتقات كفلتات دمها بفلاي زلو والكعوز حالفون نعك كم زملاخت زحبرتهم وحبتريتو سرعات كدف أبزو وقت زي بتاقبار كسورحو زخل تنبركيخو ገንዘብ ዝረኽበሉ ሜላታት ሓሰስ ምባልን ክሳብ በዋጋ ልዕላዊት ሃገርን ህዝብን ምሽምጋል ዳንበር ኩናት ወሮ ኩናት ኣይኮነን ክብሉ ትዕዝብቶም ገሊጾም ስርዓት ግደፍ ነቲ ኣብ ከተማታት ዝፈጸሞም ፍራስ ኣበይቲ ኣብ ገጠራቱን ይቕጽሎ ከም ዘሎ ተፈሊጦም بحجم بوليسن زي كونه بهورن دليت حادثة بنزمرح صار حزب سرعة تقدف كمقتل تنايتي أبز حلف الجزيات أبو زحت كتماتات حبسو ختماتاتن زفت أمو جاملة ومفرس أبايتي أبزو وقت زي أبسفر علينا يقطر حادثاتي تكبرو كم زلو من جتات دم السلام ديمقراطية إيرترا حبيرهم من جتات دم السلام ديمقراطية إيرترا بذهبوا حبريتا مسرت أما حضرتي إنكو صبا وسرعات أسمرا أب كبابي دمبلاس وحين بعقمي أزيوم دخاتات حرس تستدقون من برا أبايتي بتمساسالي كمتي أب كتماتات
ዝፈጸሙ ፋሽስታዊ ተግባር መንግስቲ ኣዚዙ ብዝብል ስድራ ቤታት መከላኸሊ ኣብ ዘይብሉ ንፀሓይ ንፋስን ኣቃሊዖም ይዕንዎ ከም ዘለዉ ኣረጋጊጾም መግለፂ ምሕር ጭካኔ ናይቶም ኣመሓደርቲ ኣኽላባት ናይቶም ሓረስቶት ጋሻ ሰብ ሪኦም ስለ ዝነብሑ ጥራሕ ብተመልከተለይ ተኩሶም ከም ዝቐትልዎም እዞም ኣኽላባት ካብ ውላድና ፈሊና ዘይንሪኦም ሓለውትና እዮም ስለምንታይ ይቕተሉ ዝብል ርእቶ ዝሃቡ ብዙሓት ሰባት ድማ ሽዑ ንሽዑ ምስ ወሰድዎም ኣበይ ነጢቦም ከም ዘይፍለጥ ዝገለጹ ምንጭታት ነበርቲ ዓድታት ካብ ዕቡድ ከልቢ ዘይሕሹ ዕቡዳት ኣመሓደርቲ እናበሉ መረሮኦም ይገልጹ ምህለዎም ኣፍሊጦም ቅድሚ ጃምላዊ ምፍራስ ኣባይቲ ብወግዒ ምጅማሩ ርእሰ ኩናት ኢሳያስ ኣፈወርቂ ምኽንያት ሓድሽ ዓመት 2013 ኣብ ዝገበሮ ቃለ መጠይቕ ቅድሚ ሕጀብ ከተማታት ኮነ ገጠራት ንመንበሪ ኣባይቲ ተባሂሉ ዝተዓደለ መሬት ብጌጋ እዩ እቲ ዝተሃንፀ ፈሪሱ ከም ብሓድሽ ውጥን ወፂሉ ብመንግስቲ ጥራሕ ክህነፅ ኣሎ ዝብል መብርሂ ሂቡ ምንባሩ ሚኒስተር ዞባዊ ምምሕዳራት ምዃኑ ዝተነግረሉ ወልደ ሚካኤል ኣብርሃ ዝተባህለ በዓል ስልጣን ድማ ትእዛዝ ጎይተታቱ ተኸቲሉ ኣብ ዓመት 2015 ኣብ ዝተፈላለየ ከባቢታት ኣብ ዝገበሮ ናይ ህዝቢ ኣኼባ ኣብ ገጠራት ንጤሳ ዝተዋህበ ኮነ ኣብ ከተማታት ዝተሰርሐ ኣባይቲ ምፍራስ ክቕፅል እዩ ክብል ብፍጹም ፋሽስታዊ ብድዐ ገሊጹ ምንባሩ ዝዝከር እዩ ነፃ ማሕበር ኤርትራውያን ደቂ ኣንስትዮ ንሰላምን ዲሞክራሲን ዞባ ኤውሮጳ ሳልሳይ ዞባዊ ጉባኤ ኣካይዱ ነፃ ማሕበር ኤርትራውያን ደቂ ኣንስትዮ ንሰላምን ዲሞክራሲን ዞባ ኤውሮጳ ሳልሳይ ዞባዊ ጉባኤኡ ምስክር ተወፋይነት መሰረት ማዕርነት ኣብ ትሕቲ ዝብል መሪሕ ጭርሖ ብ11 መጋቢት 2016 ኣብ ከተማ ስቶክሆልም ሽወደን ከም ዘሰላሰለ ብ12 መጋቢት 2016 ዝወፀ ደምዳም መግለፂ ጉባኤ ኣብሪሎም እቲ ጉባኤ ካብ ጀርመን ሆላንድ ዓዲ እንግሊዝ ኖርዌይን ዴንማርክን ተወኪለን ዝመፃ ጉባኤተኛታትን ብተዓዘብነት ዝተዓደሙ ኤርትራውያን ተሳተፍዎ ከም ዝነበረ ናይ 2 ዓመት ፀብጻብ ስራሕ ቀሪቡ ዓሚቕ ክትዕ ከም ዝተኻየደሉ ከምኡውን ኣብ መደብ ዕዮን ሕጊ ህንፃን ማሕበር ተመያይጠን ብምሉእ ድምፂ ከም ዘፅደቃን እቲ መግለፂ ሓቢሩሎም ጉባኤተኛታት ምስ ኩሎም ንፍትሒ ዝቃለሱ ፖለቲካዊ ውድባት ኮነ ማሕበራት ሓቢረን ክቃለሳ ምዃነን ብምንፃር ኣብ ንቕሓት ዝተሰረተ ሓያል ውዳበ ደቂ ኣንስትዮ ምፍጣር ኣድላይነቱ ዕዙዝ ከም ዝኾነን ማሕበር ነዚ ንምትግባር ብትግሃት ክዋሳእ ምዃኑ ከም ዝወሰነ ኣብ መወዳእታ ድማ ን2 ዓመት እትመርሕ ኣካል ብዲሞክራሲያዊ ኣገባብ ብምምራፅ ጉባኤ ብሩሱን ኩነታት ከም ዝተዛዘመን እቲ ብ12 መጋቢት 2016 ዝወፀ መግለፂ ኣፍሊጡሎም ኤርትራውያን ደቂ ኣንስትዮ ኣብ እስራኤል ን8 መጋቢት ብኽብ ዝበለ ድምቀት ከም ዝፀንበላ ተፈሊጦም ብማእከል ደቂ ኣንስትዮ ኤርትራውያን ተልኣቢብ ዝፍለጣ ኤርትራውያን ን8 መጋቢት ብዝሓየለን ዝማዕረገን ኣገባብ ከም ዝፀንበላ እዚ ድማ ንዘለዎ ንቕሓትን ስጡምን ውዳበ ዘጉልሕ ምዃኑ ከም ዘመላኽት ንሳተን ንቕድሚት እውን ኣንጻር ድርብ ወፅዓ ክቃለሳ ድልዋት ምዃነን ብኣጋጣሚ ዕለት ደጊመን ከም ዘረጋገፃ ሬድዮ ኤረና ብ10 መጋቢት 2016 ገሊጻ ኣብቲ ኣብ ተልኣቢብ ጎደና ሃልጽዮን ዝርከብ ኣዳራሽ ተኻየደ ጽምብል 8 መጋቢት ብኣማይ ዝቁጸሩ ኤርትራውያን ወጻተኛታትን ተጣበቕቲ ሰብኣዊ መሰላትን ተረኺቦም ከም ዝነበሩ ቅድሚ ሕጂ ኣብቲ ቦታ ተኻይዱ ዘይፈልጥ ምርኢት ኣልባሳት 9 ብሄራት ኤርትራ ድራማን ልዝብን ቀሪቡ ምንባሩን ኣረድየን بخالق زينا أبز فتوى هاجرهم رئيس مالهم فلتتمن أفسيسهم جزاء رئيسهم تتقيمهم هزبهم كي تقومن هاجرهم كي هانسون قنع محدران نايل معات بوليس نسينهم نابسدت كابزهم روح إرتراويان نجادون سبهابتن أبكرنا أفريقيا بتركب هاجر أوغندا زفس صور سمال أستات 5 مليون دولار كم زبصحة بعلم زوفري أوغندا ذهبوا مجلس مسرة مقبار إيرنا حبير الله أب كبابي ناقفا إحكوكون أب صباح لبيت ما أسرتي تحت عدمه أنا زركبهم لعلش الدشة ميت زي قاتات ساقيكم زلوت حبيرهم أب كباب ناقفا صمو بوتات دكوين أب زركب إحكوكون زبل بيت ما أسرتي تحيرهم زلوت تحت عدمه زبازحهم لعلش الدشة ميت أسرات بقالات زي قلت مرير قفعن سكيات يحلفون هلهم أبسال سايفتنا كابت سرعة أمليتو أب زقرب أوان أب إثيوبيا زاتو إيرترا ومن سير رقاقيتو كتبل راديو أسنا ب10 مقابل 2016 أب زقبرتو زينا أفليت ألام أتي هزانات دك أنستيوم ميت زخونو بسم قدام حدر كاب كتمات استقفوا مساكين للحموش ميت الدماء بكابت سرعات كملتو فاتينهم أبدو باس تتحزو قدات أب تحتي صنع حلوى يقفوا عني ساقين بحمام موتن كم زلو تمنسي رقاقيتو اتينا عين مسكر أبتو بيت ما أسر تذركو بتحت عدمو قلعو أما قاقبهم أزي حماق بمخانو أكالو ماسينو بسئنة مقبل حكمنا وكنن حكاكين بزبل حسوم صحاز قبر حمامن وطاعتني ساقين يقذفون كم زلو زاقيت عسرت حدا كم زموتون سدرا بيتهم كيف لطو أبتبوتا كم استقبرون مسكيروم كبرى سماعتنا نكيح كوكون زملكت مدبون كلونايو بحر زينا تخطاتلو سمينار بوليتيكا ودبات إرتراو هاقراو بايتون ديمقراسيا ولوتي تزازيمو
15 ኣባላት ኤርትራዊ ሃገራዊ ባይቶ ዲሞክራሲያዊ ለውጢ ዝኾኑ ፖለቲካዊ ውድባት ንምዕዋት ካልኣይ ሃገራዊ ጉባኤን ረባረብ ብዝብል መሪሕ ጭርሖ ካብ 5 መጋቢት 2016 ጀሚሮም ከካይድዎ ዝቐነየ ሰሚናር ብ10 መጋቢት 2016 ከም ዝዛዘሙ ኣረድዮም ተሳተፍቲ ሰሚናር ኣብቲ ዝቐረበ ኣጀንዳ ነጥቢ ብነጥቢ እናልዓሉ ርሱን ክትዕ ከም ዘካየዱ ኣብ ፖለቲካዊ ቻርተር ሮድማፕን ሕጊ ህንፃን ክእረምን ክመሓየሽን ኣለዎ ዝብልዎ ከም ዝረኣዩ ከመይነት ኣሳትፋ ጉባኤ ኣመልኪቶም ድሕሪ ዝገበርዎ ሚይጡን ኣብ ሓበራዊ ምርዳእ كم زبصحن اتبع 10 مقابل 2016 أمر باب حبريتا تغور بعد تقرب زرخنا زينا أبليتلو أبز السمينار زي تساتفو بوليتيكا ودبات أبتي زكايت زلو مسرح ترخيبا أب سندات زلو مريتو نبا سندات شماغل لك قرب عدل كم زلو بنصور كم زغلو صدمات زينا وسيقو أردي لهم سلف حزب أوروبا حبرت أوروبا سرعات هكدف زلقسو جنزب نملخت سرعات زتبابع كيكون زحدرو سقات قليتهم حبرت أوروبا نمنجستي إيرترا زلقسو 300 مليون يورو نملخت سرعات زتبابع كيكون قبل أبايتو أوروبا زبوزح عبالات كم زلو زتنقرالو سلف حزب أوروبا اتحبرت زلقسو جنزبا وحاجز أمريكيتو بربع شعات مقابل 2016 أب فرنسا كتما ستارنبرغ دحري استخايد أخيبا وزوبصو مجلسي حبير الله إذا هزباو سلفي نيرترا 300 مليون يورو كل قصر ريتو أب استقالا قللو أب إيرترا زلو كونتا سباو مسالات كتسنع علو زبل كدما كونت أغريبو كم زنبرا من كتات أريديوم أفنيات سلفن أبال بايتو إيروبان زخوني دابور إيبو ستير بوغانو وحزي إيرتراوان سدتنيات كم زي تقاتن بنهري قتصل كم زلون بمزخخر كاب هزبي زتأكب قبري نكم بعال سرعات أسمرا زبول ملخت سرعاتات مسودي كخون يبلون دحر مبال كوميشن إيروبا نأتقبابرا لمعاتا وحاجز بزملكات بأبالات بايتو زغربا هنات حسابات عشي شيلون سرعات أسمرا لمعاتا وحاجز مهابو أتريرو كم زنغافي قليسوم إزي كم زيدون كله حبرت إيروبا بعسة مقابل 2016 أبزا كايدو أخيبا زحلوبو وساني أبزا حج أوان أبي إيرترا زلو أتحازا سباو مسالات زحادورو سكفتا بمقلاز سرعات أسمرا نكم بعال إيرترا وشودنا وغازيت إنيا داويت إيساق زبولو ناي بوليتيكان حلنان أسورات كفتح بمحسان بسم لمعات زقبر حاجزات أب جوباو الكسابات كي أتو صعو مكتال كقبرو للو كم زبالان نتلفزيون شودن بمتقاس بيت صحفة زينا بهلن سلف ديمقراطية بإيرترا حبيريوم جبسي من السودان أبزد دابو كبابي 4 كلتن إيرتراوان سدنيات كم زحازت تفليتو حالتات ستا جبسي زيغاتات إيرترا يمزوبالوام 4 كلتن سدنيات من السودان أبزد دابو كبابتات كم زحازو ريدي إرنا بعسرت مقاب كتشن عصر جديشان أقاليها اتوم أبدو كفال جبسي بأسقا قرتي سبات تسعينهم أو كبابتات ود حلفا أبرخاز تتحزو سدنيات قود دايم تسعرين أب سودان ويكا ناب إيرترا كم اللسوز العالة تخلو كم زلو زغلسات إيرنا إزوم مساكين سدنيات بقماقم بحري جبس أبيلو نابي أوروبا نمسكار مدب كم زنبرم حبيرام كبرى سمعتنا نلوم يزدال نيم زيناتات نزيم مسلنيرم مستروف مدباتنا حرقكم سنة مكتال دربوت عنازن قوله هزباو قال سنام كوتو ايروخ مشن زتفلالي قصلاتات بحلتات كبرتات لمدتاتن امنتاتن زلون زيقاتات حانتا هاجر زخون هزبتات بحقن سرعاتن كم حدرون تخائلو من تخبابيرو من نخنبروم حبراوي تربحنتن أبركتات نخلو من قصتاتن عمصاتن كيكسات صوتهم حلو كون وزتيم كابت حبرتسب استمزه حقاو من قصتاوي قرصا زلو أكال كهلو يدلي بأنصارو حقاو هزباوي وكلنا زيبلوم بعلو من قصتاوي سميوم بوليتيكاوي سلطان جبت حيلي أبتا هاجر مزدكوان حقاون نو تزفرس كم مخانو متن قلبتاوي عمزن قفعن بمتقام منبر بوليتيكاوي سلطانون محلاو شاقوانن رقاطن يخون لعلنا حق ديزت حاسيم حقن تحاتاتنت عالبونتن فارلاوي بالشو محدران عمز قبتنان بحتونان يسعبن نتحبرت سب قداي كلهم شقواناتن أدرعن يقبرام أب هاجرنام منبر بوليتيكاوي سلطان زبحات زي حقاوي زي فتحاوي قجل سرعات قداف حقاوي النتل زي بلو نلعنا حقي كعمنن بحقق عين دليتن قربنتن يبلون صرا كلهم حقاويان مسلاتن كبرتاتن صرا هلاوي إيرتراويان مخانون بقبري مسناي أسكحكاحي في صاميتاتو كاب زرقاقز اوانات حالفون عستات ربع زمن عطورون اللون إيرتراويان نزترقص حقاوي مسلاتهم كبرتاتهم كملسوم كاب أسكحكاحي وصعاتات حراخ وصون نلعلنا حقي خرقاقصوم فتحن معرنتن كون كقبروم قصالنت لاونتهم كوحسو
ንጸረ ህግደፋዊ ስነ ሓሳባትን ከይድታቱን ግብራዊ ተቃውሞታት አልዒሎም ንቃልሲ ጽሙዳት ኮይኖም ይርከቡ ኤርትራውያን ጀበርቲ ከም አካል ማሕበረሰብ ኤርትራ ግዳይ ስርዓት ግደፍ ኮይኖም እዮም እዚ ጥራሕ ዘይኮነም ድርብ ወጽዓታት ማለት ከም ኤርትራውያን ሃገራዊ ወጽዓታት ከም ህዝቢ ድማ ክብሩን መንነቱን ዝኸሓዱ ወጽዓታት ኣብ ዝባኑ ዝወረዶ ህዝቢ እዩ ካብ ዝድርብ ወጽዓታት ዘናግፎን ፖለቲካዊ ርእይቶታቶም ክውን ዝገብሩሉም ፖለቲካዊ ሓይልን ውዳበን ሰልፍናዳ ኤርትራ መስሪቶም ፍትሓዊ ቃልሲ ውጽዓት ካብ ዘካይዱ ድማ ድሮም 10 ዓመታት ኣውፂሮም ኣለዉ ሰልፎም ሰልፍናዳ ኤርትራ ካብ ዝህነጽ መዘንት ፖለቲካዊ ዓወታትን መስራሓትን ዘሰላሰለም ጥራሕ ዘይኮነም ፍትሓዊ ቃልሲ ህዝቢ ጀበርቲን ምድኻምን ንምቕታልን በብእዋኑ ዝተሃንደሱ ሸርሕታትን ዝበደህን ቀጻልነቱ ክሳብ ምልኣት ዓወቱ ዘረጋገጸም ፖለቲካዊ ሓይልን ውዳበን ምዃኑ ካብ ውጽዓት ኤርትራውያን ዝተሰወረ ኣይኮነን ካብ ወጽዓታትና ሓራኽ ንወጽእ ቃልስና ብዝተጠናኸረ መንገድታት ቀጻሊ ክሳብ ዝኾነም ንወፍርታትና ክሩኽምሽን ዝንተ ዕለት ግዳይ ሕሰምን ወጽዓን ክገብሩናን ዕምሪ ገባትን እኩይ ስርዓት ግደፍ ከናውሑ ብቐጥታን ተዘዋወርን ጎርብታትን ሰልምታትን ዘዋድዱ ብሕማም አንነትን ሕልምታትን ግብትናን ብሕትውናን ዝሳቀዩ ባእታታት ኣይተሳኑን ካብ ሕማም ንኽመሓሩ ብውልቆም ዝወስድዎ ፈውሲ ተበግሶታት እኳ እንተዘየለም ብሕልናውን ሓላፍነታውን ኣገባብ ኣቕሪብና ሕማምካ ናብ ሕዱርን ቀታልን ሕማም ከይወስደካ እነህልካ ፈውሲ ተፈወስ ምዝበሃሉን ጽዩኑን ርጉጥን ሸውሃቶም ንኻልኢቱን ክርሖ ተኽእሎታት ዝወሓደ እዩ ውጽዓትን ስለ ውጽዓትን ንቃለስ ጭቁናት ተቃለስቲ ጥራሕ ዘይኮናም ድርብን መሪርን ወጽዓታት ህዝብና ንኻልኢቱን ከይንህመል ረዚን ሕድርን ሓላፍነታትን ኣሰኪምና እዩ ከምራእን እምንታዊ ድሌት ሓፋሽ ህዝብና ንጣሪኹን ሙላቕ ጸረ ዕላማታትና ምስልን ግብርን ህግደፋዊ ግብርታት ትልምታት ዘንጸባርቑ ባእታታት ከይሓልፍዎም ቃልሲ ፊተፊት ቀዳማይ ጸላኢና ስርዓት ግደፍ ጥራሕ ዘይኮነም ኣብ ውሽጥናውን ጸረ ምኩሓት ፈላለይትን ጸበብትን ብኣዕነውቲ ስነ ሓሳባት ዝተጀልሑ ኣካላት ከይክሰቱ ወትሩ ምልኣት ኣድህቦ ኣሰኒና እናዓየሉ መስርሕ እዩ ንድሕነት ሰልፍናን ቀጻልነት ቃልስናም ክሳብ መዕረፊ ሸትኡ ንጥቀመሎም ጥበባት ቃልሲ ካብ ምውላድ ሰልፍና ክሳብ ዝእዋን እዚ ኣርጊጾም ዝፈልጡ ነዚ ክዝንጉዑን ሰንኮፍ ወዲቶም ንመዓልቲ ሕፍረቶም ከሳጥሖም ዝረኣዩ ብዙሓት እዮም ሓደ ካብዚኣቶም ኣቦ ወንበር ማእከላይ መሪሕነት ሰልፍናዳ ኤርትራ ነበር ኣቶ ኑር መሐመድ እድሪስ እዩ ኣቶ ኑር መሐመድ እድሪስ ኣብ ዝባኑ ካብ ተሰኮመ መሪ ድርብ ወጽዓታት ሓራኽ ወጽእን ሓርነትን ክብርን ካብ ውልቀ ነብሱ ጀሚሩ ኣብ መላእ ውጽዓት ኤርትራውያን ክዓስልን ክሰርጽን ብቁንዕ ተረድኦን እምንቶን ተወዲቡ ዓቕሙን ፍልጦቱን ጸንቂቑ ብልቢ ክቃለስን ከቃልስን ኣብነታዊ መሪሕ ክኸውንን ከበርክትን ንህዝባዊ ውዳብን ራእይታትን ንቕድሚት ክደፍእን ክሳብ ሕጋዊ ቅዋማዊ ዲሞክራሲያዊ ህዝባዊ መንግስቲ ኣብ ሃገርና ተኺልና ንወጽዓታትና ዛዛሚ ኩነት ዝፈጥርን ህዝብና ብሓርነትን ክብረታትን ዝድበዝ ከይተሓለለ ኸዓይ ብውደባዊ መቋሚያታት ክግዛእን ክዳነን ውልቀ እምንቶ ኣንቢሩ ተሰለፈን ኣብ ላዕለዋይ ጸፍሒ መሪሕነት ሰልፊ ዝተጸንበረን እዩ ኮይኑ ግን ከም እምንቶን ኣገባብ ኣሰላልፉኡን ዘይኮነም ብቐጥታ ምስቲ ህዝብን ውድብን ኣብ ልዕሊኡ ዘንበሩ ዕላማዊ ሓላፍነታትን ትጽቢታትን ክራጸምን ስግንጥራዊ ባህርያት አንነትን ብሕትውናን ከንጸባርቕን ግዜ ወሰደሉን ብመሰረት ተሰከምናዮን ዝተሰለፍናሉን ህዝባዊ ዕላማታት ከም ውድብን ኣብ ልዕሊኡ ሕጋውን ህጹጹን ስጉምቲ ክወስድ ግቡእ እኳ እንተነበረ ንጉጉይ ስነ ሓሳቡን ኣካይድኡን ብቁኑዕ መረዳእታን ማዕዳ ብምልጋስን ናቡንኡን ክውናት መስመር ሓቅን ፍትሕን ንምምላሱን ንምሕጋዙን ካብ ትዕዝብትታት ከይረሓቐ ክፍተንን ጻዕርታት ከካይደሉን ተወጢኑን
عرب رابي صعرتات تخايد لنيوم حونتاوي صعرتاتنا جن كنيو بنانا حالكي كفري أي كألن نصعرتاتنا ميزاناوي تردون نتاب أخبروتن كهبون زي كألم عطو نور محمد إدريس إن حدر خبؤسون نافس أماوي تحسد حقن حقاوي مسرحاتن زي هانات الرماسن ناي ورق وسواساوي زمتتات صار تقالستن حنقالق قالسن زعمسلو تكبارات كم علامان عيون كتححازن بقود كوفرلون ترايوم عمدم دمتام ندر وصعنا خدرعن نقالسنا خروخ مشن نلعلنا حق زي امنن زي مئززن نانتن بحتونان سن حسابات زسالي حزبنا هاجرن كاب حدغاتات طفات نمدحان ودك سرعات قدف كنقلاطف نلعلنا حقي ارغاغيصنام فتحاوي محدرا كنتكل زترغص مسلاتنا مننتاوي كبرتاتنا كنملز عصر حربنياتات ابوتاتنا اسيرنام عمنداي هصص لوطي تصميدنا نحلنام كام مسارعنا خزنا بلنان عبقال نجرن منقدن شميموم كحاقين كخرمنان عنكفاتن شرحاوي متصاودتاتن زوادد أكال عبقال سنا بوتاس لزي بلو مخانو بمسمار مريحنة سلفنام بعلت 27 لكاتيت كالتشحن 10 عامة مهرات عبصوع حصص أخيبام نزل سع وساني أبلع أبو منبر مع كلاي مريحنة سلف نبر عطو نور محمد إدريس موسادو نخلهم أبالات سلفن تناقزتن دقفتن سيفيكاوي بوليتيكاوي حيلتات دم بتقاوم إرتراويانن ملا حزب إرتران حبريتا يم حلالف أبو منبر مع كلاي مريحنة سلفي نبر عطو نور محمد إدريس بسنكي السلاسلو أعناوي سنة حساباتن زفت أمم تحساتاتن حقن حقاوي أسرار حتاتن حدقنيا قجلاوي أسرار حتاتن زمتاتن مالت حاده عقال حقاقن فتسامن سلفي كنسو ماكلاي مريحنة زكايدو أخيبان زم حالفهم وسانيتاتن مسقارون زي مقبالون كلتهم حادنتن هلاون سلفي ناب حدقاز الساطح قجلاوي أسرارحا ممرحو سلستهم تحابابرتي بمتراين رئيس خونات بمخان غوسغوساوي زمتاتات مكيادوم أربعتم سلفنام كاب قالسي أنصار قبات سرعات قدف دو كبل بصحف مئزازوم حموشتم عوش سلفي بوليتيكاون ودباون عنواتات نمورات مبقاسوم شدوشتم لعل هزباون ودباون علاماتات ولقا خبرو مسروعوم صبيبتم كحتاون بحاتن سنة حسابات مختالون بين حساباتو خسمعلون كقمطلون مدلايوم شوعاته بقداماوي صلوا أنصار علامات سلفي زي قعري حسابات كزرقاح مفتانوم شمونته حقاون سنسلاتاون أسراحاتات زي مقيادون نزتوها بحلافنت زي مبقعون تختيلوم كاب علت 27 لكاتيت كالتشحن 10 عامة مرات كاب زنبرو مزنات كوردن كابو الدباوي أبالنتو كأقادن حاو عبد العزيز أنوار نبوتا أبو منبر مع كلاي مريحنة سلفنا دا إيرترام تكيو كسرح موسانون كابستا تقسع علتات حيزوم عطو نور محمد إدريس والدباوي وكلنان أبالنتن كم زي بلوم ناب كلهم أبالات سلفن دليت ديمقراطياوي لوطن حيلتاتن سيفيكاوي محبراتن ملا حزب إيرتران دقيمو حبريتو يم حلالف ربي عوتي هابنام ودكات نقبات سرعات قداف مع كلاي مريحنة سلفنا دا إيرترام 14 مقابيت كالتشعن 10 عامة مهرات بيت محير بدهو مشكرة ورحسام بيت محبس بدهو أبس مراقبة بهوسبيتال حالي بتزلا خرباز تدكونت بيت مأسرتيا أمن سرادما بيت مرتي كال أي درجة بدهون ركب نزا بيت مأسرتي استعدل السيامي بدهو زبل كاب تقدم سيامي بيت مرتي بدهو زنف عليهم زقرميهم زيقاتات زقف علون زيقاتات زهنة صلون خلتة تسألار أمام زلو تكالات سوكل حد عين السيامي محاير بدهو سرع هنس أخونا كل يبلون زركبوا اللبوتا سبوزح زي دفرو سمسما حوص برخايو بجاكاب ستح زلا كيلا
ከም መእተዊ ኮይኑ ዘገልግል ጌት መሰል ማዕገት ሓጹር እኳ ይብሉን ንሸነኽ የማን ካብ ኬላ ትርከብ ከም ቤት ጽሕፈት ኮይና ተገልግል ኮንቴነር ከዓ ካብኣ ፍንትት ዝበላ ቁንጣሮ ህድሞታትን መንበረ ሓለዋት ቤት ማእሰርቲ መሓይር ዝነብሩለን እየን ቤት ማሕቡስ ቡድሆ ቅድሚ 4 ዓመት ክትምስረትን ከላ ንቁጣ ስታፍ ቁፅፅርን ስነ ስርዓትን ሰሜን እዝን ምክታል ዶባትን ኮይና ንምግልጋል ዓሊማ ቆይማ ብዘይካ ባህታታ ዝተሰርሓ ውህዳት ሓዳሙን ኮንቴነራትን ከላይ ነበራን ቦጅሃላይ ቆውማን ኣብ ለጋስ ቦታ ብምዃናን ብዛዕባ ህላዊ ብዙሕ ዘድሃበላ ኣይነበረን እቲ እዚ ሰሜንን ምክትታል ዶባትን እውን ፈለማ ከም ዝሓሰቦ ከም ቤት ጽሕፈቱ ብዙሕ ኣይተጠቕመላን ተኽለማንጁስን ሞጎስን ሽመትን ብውልቀ መላኺ ረኺቡ መተካእታን ካልኣይትን ሓይልታት ምክልኻል ኤርትራ ተሓሲቡ ንዝቆመ ህዝባዊ ሰራዊት ክቁምን ክመርሕን ሽመት ምስተዓደሎ ቤት ማሕቡስ ቡድሆ ብምስጥር ኣደላዋይ ኮነ መቐናቐንቲ ተኽለማንጁስ ዝኾነ ጀነራል ፊሊጶስ ዘመሓደረን ቤት ማእሰርቲ ዓዲ ኣቤቶ ማይስሩዋ ዓዲ ንፋስ ዓላ ወዘተ ኣብያተ ማእሰርታት ሰራዊት ተኽለማንጁስ ማለት ዕጡቕ ህዝቢ ዝገፈፎም ኮኑ ኣጽንሑልና ዝበልኹም እሱር ፍጹም ከይተቐበሉ ዝብል ጥብቂ ትእዛዝ ስለ ዘውረደ ተኽለማንጁስ ንግዳያቱ ዝኸውን ስፍራ ከናዲ ተጓየየ ብመሰረት ዝኸዓ ነተን ዝጸንሓ ኣባይቲ ቡድሆ ትሕቲ መሬት መሓየሪታት ኣብ መወዳእታ 2012 ከም ዝጋፋሕ ከም ዝዓምቑን ብመጠን ከም ዝውስኽን ገበረ በዚ ኸዓ ቤት ማሕቡስ ቡድሆ ካብ ተኽለማንጁስን ጨፈርቱን ዝኾረየሉ ውልቀ ሰባትን ዝጭወይላ ቦታ ናብ ሓፋሽ ዝከላበተላ ስፍራ ተቐይራ ደቂ ተባዕትዮ ዝዳጎንለን 3 ትሕቲ መሬት ሸላታት ደቂ ኣንስትዮ ዝዳጎናሉ ሓደ ሸላ ኣብቲ ዝተጠቕሰ ኩርባ ተደኩይነን ይርከባ እቲ ትሕቲ መሬት ወይ ኣንደራት ብእምኒ ተነዲቑ ፎኩስ ተነኮ ዝተሃርመ እዩ ምድሪ ቤት ሓመድ ናሕሲ ድማ ብሓመድ ዝተደብደበ ብረብራብ ቀላሚጦስ ዝቆመ እዩ ደቂ ተባዕትዮ ዝዳጎንለን ኣንደራት የማነይቲ ማእከለይቲ ጸጋመይቲ ተባሂለን እንክጽውዓ እታ ናይ ደቂ ኣንስትዮ እንዳዋልድ ይብልዋ ስፍሓት ኣንደራት ደቂ ተባዕትዮ ሕድሕዱ 4.15 ሜትሮ ኮይኑ ዕምቆቱ ንምድሪ 2 ሜትሮ እዩ እቲ ናይ ደቂ ኣንስትዮ 4.7 ሜትሮ ነፍሲ ወከፍ ኣንደር 20 سنتيمتر ዝምክፍሑ መሳኹት ኣለዎም ነፍሲ ወከፍ ናይ ተባዕትዮ መሕየረ ኣንደር ኣጻቂጦም ክሳብ 100 እሱር ይታጎንሉ ኣብዚ ሕጂ እዋን መወዳእታ ሰሙን ወርሒ ሓምለ 2014 ጀነራል ፊሊጶስ ክንቀሳቀሰሎም ብዝጀመሮም እንቅስቃሳት ኣብታ የማነይቲ ኣንደር ሱራት ኣብ ማእከለይቲ ኣንደር 9 ኣብ ጸጋመይቲ ድማ 68 እሱራን ሒዘን ይርከባ ኣብቲ እንዳዋልድ ድማ 26 ደቂ ኣንስትዮ እሱራት ኣለዋ ኩነታት እቲ ቤት ማሕቡስ ኩሉ ኣንደራት ጸልማት እዩ ብፍላይ ናይ ደቂ ተባዕትዮ ኣንደራት ማዓጹን ኩሉ ሻዕ ዕጹው ስለ ዝኾነ ብርሃን ኣየርን ዝበሃል ኣይኣትወን እታ ኣፍ ደገ ዝተንጠልጠለት ናይ 20 ዋት ልቺ ከም ኩሉ ናይ ኣስመራ ውልዕ ህልም ምባላ ጥራይ ዘይኮነስ ንሙሉእ እቲ ኣንደር ክተብርህ ዓቕሚ የብላን እተን ንኣሽቱ መሳኹቲ ብግዲአን ዝተሸፈና ስለ ዝኾና እኹል ዝኣቶ ኣየር የለን በዚ ምኽንያት ትንፋስ እሱራት ረሃፅ ኣካላቶምን ዝፈጠሮ ጨና ኣይኮነን ነቲ የዋህ ኤርትራዊ ዜጋ ነቶም ህዝቢ ዘሳቅዩ ጸላእቲ ህዝቢ ኤርትራ ዝኾኑ መራሕቲ እኳ ኣይትትምነየሎምን ምሽታ እቲ መዕቆሪ ሽንቲ ማይ ዝጥቀሙሉ ኣብ ናሕሲ እቲ ኣንደራት ዝንጥልጠል ቆራቆሮ ጎማታት መትሓዚ ማይ ተሓዊሱ ከዓ ክትዛረበውን ዘጸይፍ ጨና እዩ ዘለዎም ምሕደራ ቤት ማሕቡስ ቡድሆ ብቐንዱ ኣብ ትሕቲ ብርጋዴር ጀነራል ተኽለማንጁስ እዩ ኣብ ትሕቲኡ ኮይኑ ክመርሖ ዝጸንሐ ከዓ ሌተናል ኮሎኔል ወዲ ምስክና ሓላፍ ስታፍ እዚ ሰሜን ነይሩ ካብ ምስራቱ ክሳብ መጀመርያ ዓመት 2014 ሜጀር ኢዮብ ኣርኣያ ናይ ቀረባ ሓላፍቲ ቤት ማእሰርቲ ነይሩ ገዲም ተጋዳላይ ባባ ዑስማንን ስምረት ኣባል ሃገራዊ ኣገልግሎትን ኣባላት ስታፍ ምምሕዳር ጸኒሖም ብዘይከኦም እሱራት ዝምዝገቡ ዓሚቕ እሱራት ዝጽብጽቡ 5% ላትውን ኣለዉ እዞም ብተኽለማንጁስ ተመዚዞም ሓለፍቲ እቲ ቤት ማሕቡስ ዝጸንሑ ካብ በዓል ወዲ ምስክና ጀሚርካ ብምልኦም ጀነራል ፊሊጶስ ናብ ስልጣን ምስ ደየበ ብምልኦም ኣሲርዎም ኣሎም ከም መተካእታ ሓላፊ ቤት ማእሰርቲ ብድሆ ድማ
አዛዝ ቦጠለን ነበር ዓንዶም ዝበሃል በጊዜያውነት ነትሜት ማሕቦስ ክመርሕ ጀነራል ፊሊጶስ መዲቦሎም ጀነራል ፊሊጶስ ቤት ማእሰርቲ ብድሆ በተክለማንጅስ ስለስተደኮነ ጥራይ ቀስ በቀስ ንኸፍርሶ ከም መደብ ሒዝዎ ከም ዘሎ እቲ ጊዜያዊ ሓላፊ ዝተመዘ ዓንዶም የውርዮም በብርጋዴር ጀነራል ተክለማንጅስ ተመዲቦም ክሳብ ጊዜኦም ክምርምሩ ጸንሑ መርመርቲ እሱራት ብድሆ ካብ ማእከላይ ቤት ጽሕፈት እዚ ሰሜንን ምክትታል ዶቡን ዝመላለሱ በዓል እድሪስ ዮሐንስ ጆን ወልዱን ተስፋ ልደትን እዮም ብፍላይ እድሪስ ብትዕቢቱን ጭካኑን ኣብ ኣስመራ ዝተለለየ ሰብ እዩ እድሪስ ምስ ንኡስ ዕድሚኡ ድሕረ ባይቱን ባህርያቱን ዝጋራጮ ተግባራት ይፍጽም ጸኒሑ ተጻዋቲ ኩዕሶ ጋንታ ሰላም ዝነበረ እድሪስ ኣባል ተሻዓይ ዙርያ ሃገራዊ አገልግሎት እዩ ምጽዋት ኩዕሶ እግሪ ምስ ሓደጎ ናብ ድለላ ገዛ መኪናን ወርቅን ኣትዩ ኣብ ዝንዳ ነጠፈን ከሎ ምስ ወርቂ ብዝተኣሳሰረ ጉዳይ ተኣሲሩ ነይሩ ኣብ ቤት ማእሰርትን ከሎ ምቅብባል ወረን ኣባላት ጸጥታን ስለያን ተክለማንጅስ ዝጀመረ እድሪስ በዚ ዝጀመሮ ለኽበጥበት ከይዶንጎ ኣባል ስታስ ስለያ ህዝባዊ ሰራዊት ኮይኑ ምስ ተክለማንጅስ ተጸጊዑ ኣብ ምጭፍጫፍ ምግፋዕን ህዝብ ኣስመራ እጅጉ ሰብሲቡ ተታሒዝዎ እሙን ኣፈጻሚ ብምርካቡን ብእከይ ግብሩን ዝተሓጎሰ ተክለማንጅስ ኣብ ቢላጆ መንበር ገዛን መንቀሳቐሲ መኪናን ዓዲልዎ ነይሩ ጀነራል ፊሊጶስ ኣዛዚ ሓይልታት ምክልኻል ብምሻሙ ዘቐየድዎ እድሪስ ኣብዚ እዋንዚ ምስ ኩሎም ደቀ መዛሙርቱ ኣብ ትሕቲ እሱር ቤት ፊሊጶስ ኣትዩ ከም ዘሎ ስለ ዝተፈልጠ መብዛሕትኡ ህዝቢ ኤርትራ ሕጉስ እዩ እሱራት ብድሆ ምኽንያት መእሰሪኦም እንታይ እዩ ዶብ ክሰግሩ ሓሲብኩም ተረኺብኩም ካብ ኣሃርታትኩም ከብሊልኩም ካብ ማእቶትን ሓልዋን ከባቢ ኣፍቂርኩም ካብ ምዕዳቕ ህዝባዊ ሰራዊት ተሓቢእኩም ብሃይማኖት ስብከት ዝሕመዩ ምንቅስቓሲ ዘየጽንሑ መንእሰያት ዘይዓጠቑ ሳዋ ዘይወረዱ ልዕሊ ዕድመ ዜጋታት ዝብል እዩ ብፍላይ ከዓ ልዕሊ 17 ዓመት ዕድሜዮም ኣብ ኤርትራ ዝነብሩ ኢትዮጵያውያን ነፍሲ ወከፎም ዓመታዊ 700 ኣቕፋን መንግስቲ ግብሪ ክኸፍሉ ይግደድ እዮም ግብሪ እዚ ካብቲ ዝተገልጸ ዕድመ ንላዕሊ ዝኾነት ዋላ ሓደ ስድራ ይኹኑ ስራሕ ይሃልዎም ኣይሃልዎም ብዘይገድስ ክኸፍሉ ይግደዱ ንዓዶም ከይወፁ እውን ይዕገቱ ኣብ ልዕሊ እዚ ንኢትዮጵያውያን ዝተኣወጀ ሰዓት እትእቶ ኣሎ ካብ ምሸት ሰዓት 8 ንድሓር ክንቀሳቐስ ዝተረኽበ ኢትዮጵያዊ ተሓታቲ እዩ ስለዚ ዓመታዊ ግብሪ ዘይከፈሉ ዓቕሚ ዝሰኣኑን ኣብ ሕላፍ ሰዓት እትእቶ ዝተረኽቡን ኢትዮጵያውያን ዜጋታት ምስቶም ጉፋዓት ኣሕዋቶም ኤርትራውያን ኣብ ቤት ማእሰርቲ ብድሆ ይእሰሩ ኣለዉ እቲ ካልእ መእሰሪ ምኽንያት ኣብ ሃገርና ምህናፅ ኣባይቲ ጠጠው ካብ ዝብል ዓመታት ኣቑፂሩሎም ንዝነበሮ ሰሜንቶን ከይበላሾ ወይ ንዝተጀመረ ክምልእ ክልስን ክነድቕ ጸንሕወና ነቲ ህንፃን ብሞይኡ ዝሰርሕ ኤርትራዊ ተታሒዙ ይእሰር እቲ ካልእ ኣብዚ እዋን ገኒኑ ዝረአ ዘሎ ስርቂ ክትራን ባእሲ ሓዋላ ኮንትሮባንድ ኣብ ምሻጥን ምዕዳግን ዝተሸጠ ኣቑሑ ናይ ሲና ገንዘብ ተቐቢልኩም ዝብሉ መእሰሪ ምኽንያታት እውን ኣለዎ ኮታስ ብድሆ ኩሉ ንእትፈልጦ እሱር እትብይነሉ ሕጋዊ መስርሕ ዘይብላ ተክለማንጅስን ጭፍሩን ንዝደለየዎ ሰብ ዘበሳብሱላ ስፍራ ኮይናያ ጸኒሓ ዘላ ሒራት ብድሆ ከም ብውይንቶኦም ዝሰፍርዋ ኩሉ ዝደልይዎ ናይ መነባብሮ ኣቑሑ ካብ ጅቦኦም ኣውፅኦም ክዕድጉ ይግደዱ ድስቲ ኩስኩስቲ ኩባያታት ጀሪካናት መደቀሲኦም ተንኮበት ኣዋፅኦም ብሰልዶም ይዕድግሎም እንክሓሙ ዝጥቀሙሉ ፈውሲ ከይተረፈ ካብ ጅቦኦም ክዕደጉ እዮም ዝእዘዙ ተዘይብሎም እሱራት ኣዋፅኦም ይዕድግሎም ምስድራ ቤቶም ክራኸቡ ድማ ኣይፍቀደሎምን ናብ ቤት ፍርዲ እውን ኣይቀርቡን መግቢ እሱራት ንጎ ሓንቲ ባኒ ወዲ ዓከር ምስ ሓንቲ ኩባያ ሻሂ ምስ ሓንድራርን ንነፍሲ ወከፍ እሱር ክልተ ባኒ ወዲ ዓከር ምስ ብማይ ዝተጀለሐ ፀብሒ ዓደስ ይቐርበሎም እሱራት ዕድል እንተገይሮም ዝተሓተ ኣብ ክልተ ሰሙን በብጉጅለ ይሕፀቡ እዚ ከከም ኩነታቱ እምበር ስሩዕን ግዴታን ኣይኮነን ብዙሕ ግዜ ይትረፍ ንምሕፃብ ዝስተማይ ሲኢኖም በዝሒ ሰብ ኣብ ትሕቲ ኣንደር ዝፈጠሮ ፀቕጥን ሃሩርን ብሕፅረት ስተማይ ብሓያል ጻምእ ተሰኒፎም ሃለዋቶም ኣጥፊኦም ዝወድቅሉ እዋን እውን ኣሎ እቲ ማይ ብቦጥ እዩ ዝቐርበሎም ኣተቓቕሳ እሱራት ኮርቴሎ ብዝበሃል ዓይነት እዩ መደቀሲ ቦታ ጸቢቦም መገላበጢ ሲኢኖም ዓቕሎም ጸቢቦም ደው ኢሎም ኣብቲ መናድቕ ተጸጊዖም ቀም ከብሉ ይፍትኑ እሱራት ተፈጥሮ ዝለገሰትሎም ጽሩይ ኣየርን ፀሓይን ብርሃንን ክረኽቡ ኣይፍቀደሎምን
ንጉሆን ኣጋምሸትን በብዕስራ ተኸፋፊሎም በብእብረ ብየማን ብጸጋም ብድሕሪት ብዕጡቋት ተዓጅቦም ናብ ሽቓቕን ክኸዱ ጥራይ ንኣስታት 10 ደቓይቕ እዘን ተፈጥራዊ ህያባት ንእግረ መገዶም ይረኽቡ። ንበዓል ጸጋ ማለት ገንዘብ ዘለዎ ካብ መሓይር ቡድሆ ምውፃእ ቀሊል እዩ። 10,000 ናቕፋ ኣብ ኢድ ሓለፍቲ እቲ ቤት መሓይር ምጭባጥ ጥራዩ ዘድልየካ። ሰልዲ እንተለካ 10,000 ናቕፋ ጉቦ ብምኽፋል ይትረፍን ኣዋርሕ ንዓመታት ካብ ምእሳር ዋላ ንሓንቲ ካብቲ ቦታ ምድሓን ዓብ ዕድል እዩ። ተዘይብልካ ግን እንታይ ትገብር? ስለዚ መሓይር ቡድሆ ካብተን ኣብ ከተማና ኣስመራ መልክ ውልቀ መራሒ ሃገርና ዝሃነፀንን ዝወለደን መሽቀራቑሩ ሕሰናት እየን። ኣካል ናይቲ መሰላትን ሰብኣዊነትን ዜጋታትና ብምድሃኽ ህልውን መጻን ዕድላት ህዝብና ዘባኽን ዘሎ ኣብ መላእ ሃገርና ዘስፋሕፍሐ ስርዓተ ማሕቡስ ድማ እያ።